እሺ ቤተሰብ፣ መጀመርያ ላይክ እና ሰብስክራይብ ምግባር ቤተሰብ ይኹኑ ማለት እዩ። ናይ ሎማዓንቲ ቱቶርና ማለት እዩ ፓይቶን ሞጁል ኢና ንርኢ ማለት እዩ። ፓይቶን ሞጁል። ስለዚ ፓይቶን ሞጁል ከመይ ከም ዝሰርሕ ፓይቶን ንርኢ ኢና ማለት እዩ። ፓይቶን ሞጁል፣ what is a module? Consider a module to be the same as the core library ማለት እዩ። A file containing a set of function you want to include in your application። እሺ፣ ከመይ ጌርና ሞጁል ክሬት ንገብር ማለት፣ create a module። To create a module, just save the code you want to in a file with the file name extension .py፣ file extension .py ሴቭ ክንገብር ከለና፣ ከዛ ኣብነት ኣብ ሞጁል ማይ ሞጁል እንድሕር ዝኾንና ፋይል ኔምና ማይ ሞጁል ኢልና .py ትብልዎ ማለት እዩ። ከዛ ኣብዚ ዘለና ማለት ለምሳሌ ማለት ማይ ሞጁል .py ኢልና ኣብዚ ክሬት ገይረ እኒአኹ ማለት እዩ። ፋይል ኔመይ ኤግዛምፕል፣ save this code in a file named my module.py። ለምሳሌ እዚ define function greeting at function of name ማለት እዩ። Print hello plus name ኢሉ ማለት እዩ። እዚ እንታይ ገይርና ክሬት ሞጁል ገይረ ኣለኹ ማለት እዩ። ዩዝ ሞጁል ከመይ ጌርካ ሞጁል ይጥቀም ንብል ማለት እዩ። ኣብዚ እንታይ ይገብር ማለት እዩ? ኢምፖርት ዝብል ይጥቀሙ። ኢምፖርት ምስ በልኩ ኢምፖርት ሞጁል ኔም፣ ኢምፖርት ሞጁል ኔም ማይ ሞጁል እዩ ማለት እዩ። ስለዚ ኣብዚ ከዓ እንታይ ማለት እዩ? ማይ ሞጁል፣ ሞጁል ኔም ዶት ፋንክሽን ኔም ማለት እዩ። እዛ ፎርሙላ ሲንታክስ እዚኣ ኣላትኩም። When using a function from a module, use the syntax እዚኣ ኣላትኩም። ሞጁል ኔም ዶት ፋንክሽን ኔም። እዚኣ ሓዝዋ፣ ብጣዕሚ እዚኣ ወሳኒት እያ ብጣዕሚ። ሞጁል ኔም ዶት ፋንክሽን ኔም ማለት እዩ። እዚኣ ማለት በኋላ ማለት እዩ። እሺ፣ ስለዚ ቫሪያብል ኢን ሞጁል ከዓ ቫሪያብል ኢን ሞጁል ኣብ ከመይ ንጥቀም ማለት እዩ። ሞጁሎም ሞጁል ቫሪያብል እንታይ ክኾን ይኽእሉ? ኣሬ፣ ዲክሽነሪ፣ ኦብጀክት ክኾን ይኽእሉ ማለት እዩ። ከዛ እንተዚ ፐርሰንት ኢሉ ሴት ኦፍ፣ ላይክ እና ሰብስክራይብ ምግባር ኣይትረስዑ። ሼር እውን ግበሩ፣ ኮሜንት ኣስተያየት ተልኩም ጸሓፉ ማለት እዩ። እሺ፣ ቀጺሉ ካብዚ ሴት ተቐሚጡሉ ኔም ጆን፣ ኤጅ 36፣ ካንትሪ ኖርወይ ይብለኒ ማለት እዩ። ካብዚ ኢምፖርት እሞ ኢምፖርት ይምሰለ ኢምፖርት ኔምና ማይ ሞጁል እዩ ማለት እዩ። ካብ a is equals to variable a ማለት እዩ፣ is equals to ሞጁል ኔም ዶት ፋንክሽን ኔም። ሞጁል ኔምና ማይ ሞጁል እዩ። ፋንክሽን ኔምና ከዓ ፐርሰንት ስኩዌር ብራኬት ኤጅ ማለት እዩ። ካብ እዚኣ ፕሪንት ምስ ገበርና እንታይ ትመፀልና? ኤጁ ማለት እዩ። ቫልዩ ኦፍ ኤጅ ማለት፣ ቫልዩ ኦፍ ኤጅ ደግሞ 36 ነው ማለት ነው። እሺ፣ naming a module. You can name the module file whatever you like, but it must have the file extension .py ማለት እዩ። ሪኔም ከመይ ጌርና ሪኔም ንገብር ተኾና፣ create an alias for module called mx፣ mx ማለት እዩ፣ ሞጁል ማለት እዩ። ብዚ ሪኔም ንገብሮ ንኽእል ኢና። ንኣብነት import my module as mx ምስ በልና variable a is equals to mx dot percent square bracket quotation age ምስ በልና ማለት እዩ። ፕሪንት a ምስ በልና ኣብ ቫሪያብል እንታይ ክመፀና? ልክዕ ከምቲ ናይ ላዕሊ ማለት እዩ፣ 36 ማለት እዩ፣ 36 ኤጅ ማለት እዩ። እሺ፣ built in a module. There are several built in a module in a Python which you can import whatever you like ማለት እዩ። ኣብዚ ቢልት ኢን ሞጁል ማለት እዩ። ከመይ ጌርና ኣብዚ ኢምፖርት እና ፕላትፎርም ከመይ ጌርና ኢምፖርት እና ዩዝ ክንገብር ንኽእል ማለት እዩ። ዋና ኣጀንዳና import and use the platform module ማለት እዩ። ስለዚ ኣብዚ ኢምፖርት ምስ በልና ፕላትፎርም፣ ኣብዚ ናብ ፕላትፎርም ኣጠቓቕማና ኢምፖርት ኢና ንርኢ ማለት እዩ። ኢምፖርት ፕላትፎርም፣ እዚ ናይ ፕላትፎርም እዩ። እዚ x equals to platform dot system function ማለት እዩ። ካብ ፕሪንት x ምስ በልና እንታይ ክመፀና ኣብዚ? ዊንዶው ማለት እዩ። ምክንያቱ ፕላትፎርምና ሲስተም እዚ ዝሰርሐሉ ሲስተም እዚ እንታይ እዩ? ዊንዶው እዩ ማለት እዩ። ፕላትፎርም ዶት ሲስተም ፋንክሽን ፕሪንት x ምስ በልና ማለት እዩ። ኣውትፑትና ዊንዶው። እሺ፣ ቀፂሉ ከዓ using the def function ማለት እዩ። There is a built in function to list all the function name or variable name in a module, def function ማለት እዩ። Def function ከዓ ኣብዚ list all the defined name belong to the platform module ማለት እዩ። ኢምፖርት ፕላትፎርም ምስ በልና x equals to def function፣ def function፣ ፋንክሽን እንታይ? ፕላትፎርም። ኣብ def as a function of ፕላትፎርም ተኾነ ፕሪንት x ምስ በልና እንታይ ክመፀና? ወይ ብጣዕሚ ብዙሓት ፕሮሰሰር ዊንዶው 36 ምናምን ዝመፀና ማለት እዩ። እዚ devel null፣ Unix configure፣ Windows 36 ምናምን ኣብዚ ይኸይድ ማለት እዩ። ከምዚ ይኾና ማለት እዩ። ስለዚ ቀጥታ ፕሮግራም ንኸድ እሞ ኣብዚ create module ዝተወሰነ ንርኢ ማለት እዩ። እዚ እንታይ መሪፀ እኒአኹ? Create a module፣ ሞጁል ከመይ ጌርና ክሪኤት ንገብር፣ ከመይ ጌርና ዩዝ ንገብሮ፣ ከመይ ጌርና ንጥቀሞ ሞጁል ማለት እዩ። Build ከዓ፣ build ወይ ከዓ import and use the platform module ማለት እዩ። ከዛ using the dir function ማለት እዩ። ስለዚ ሕፅር ዝበለ መልክዑ ማለት እዩ። ኣብዚ creating a module ማለት እዩ። ለምሳሌ define function greeting function ኣብዚ name ማለት እዩ። ከምቲ ኤግዛምፕል ረኣናያ ተወሳኺ ነገር የብላ ባዕላ። እሺ፣ ካብዚ print፣ እሺ፣ hello hello፣ ኮቴሽን ማርክ ንጥቀም ኢና። ኣብዚ ኮቴሽን ማርክ ኢለ ኣብዚ ኮማ ኮቴሽን ማርክ ፕላስ ኔም ንፅሑፍ ማለት እዩ። እዚ እንታይ ገይረ እኒአኹ? ክሪኤት ሞጁል ገይረ እኒአኹ ማለት እዩ። ዩዝ ሞጁል ከዓ ከመይ ሞጁል ክጥቀም፣ ሞጁል ተጠቃሚ ማለት እዩ። ኢምፖርት ኢለ፣ ኢምፖርት ምስ በልኩ ኢምፖርት ኔም የመን እዩ ሞጁል ማለት እዩ። ፋይል ኔም ዶት ፋይል ኤክስቴንሽን ዶት ፓይ ብዝብል ማለት እዩ። እዚ ሞጁል ኔም እንታይ እዩ? ማይ ሞጁል ዝብል ማለት እዩ። ማይ ሞጁል። ካብዚ ኢንተር ኢለ እዛ ዓንቱ ሲንታክስ ለለቀኩም ኢምፖርት ኔም ዶት ፋንክሽን ኔም። ኣብዚ ኢምፖርት ኔም ማይ ሞጁል እዩ። ማይ ሞጁል ዶት ፋንክሽን ኔም ከዓ ግሪቲንግ እዩ። ግሪቲንግ ኣስ ዘ ቫልዩ ኦፍ ለምሳሌ እዚ ሙለር ዋላ ኩላ ሽግር የብሉን። ሙለር ተልዮ ማለት እዩ። ሴቭ ትፈትሑ እንሸራን ኩሎሙ ፍስታት መፅእ። እሺ፣ ጽቡቕ እዩ። ሄሎ ሙለር እኒኦ እዚ ማለት እዩ። ሄሎ ሙለር ተረኺበ እኒኦኹ ማለት እዩ። እሺ፣ ቀፂል ከዓ ቢልት ኢን ሞጁል ወይ ከዓ ቢልት ኢን ሞጁል ማለት ኢን ሞጁል ኢምፖርት ኤንድ ዩዝ ዘ ፕላትፎርም ሞጁል። ፕላትፎርም ሞጁል ከመይ ጌርና ኢምፖርት እና ዩዝ ክንገብር ንኽእል ማለት እዩ። ኢምፖርት ኢለ እሞ ኢምፖርት ፋንክሽን ግድን እዩ። ኢምፖርት ኣብዚ ሞጁል ኔም ፕላትፎርም፣ ሞጁል ኔም ፕላትፎርም ስለ ዝኾነ፣ ሶሪ፣ ሞጁል ኔም እዚ ፕላትፎርም፣ ሞጁል ኔም ፕላትፎርም ተኾይኑ፣ እሺ፣ ኢንተር ኢለ x is equals to ኢምፖርት ኔም መን እዩ? ፕላትፎርም፣ ፕላትፎርም ኢምፖርት ኔም ዶት ፋንክሽን ኔም ሲስተም፣ ሲስተም ፋንክሽን። እሺ፣ ኣብዚ ፕሪንት ኢለ x ሴቭ። ከዛ ክመፅእ ኣብዚ፣ ኣብዚ ኢምፖርት ኔም ፕላትፎርም ኢለ ማለት እዩ። ካብኡ ፕላትፎርም ዶት ሲስተም ፋንክሽን ፕሪንት x ምስ በልዎ ዊንዶው ክመፀኒ ማለት እዩ። ምክንያቱ ፕላትፎርም ኔሙ ፕላትፎርም ካብኡ ዶት ሲስተም ትኾን ተሎ። እሺ፣ ንፅበዮ። ይሁን። ሄሎ ሙለር 2040 ስለ ዝገበርክዎ ማለት እዩ። ሄሎ ሙለር ዊንዶው፣ ሄሎ ሙለር ዊንዶው ዝመፅለይ ማለት እዩ። እሺ፣ እስኪ እዚ ክሊር ንግበሮ እሞ ፕሪቪየስ ኣውትፑት። እሺ፣ ፕሪቪየስ ሲስተም። እሺ፣ እዚ x ደግሞ ኤክስቴንሽን ስኹም ማለት እዩ። ራን ኮድ ኮንፊግሬሽን ክሊር ንምግባር ማለት እዩ። እዚኣቶም ፕሪቪየስ ኣውትፑት። እሺ፣ ከምዚ ኣገባብ እሞ ሪፍሬሽ። ላይክ እና ሰብስክራይብ ምግባር ኣይትረስዑ ቤተሰብ። እሺ፣ ስለዚ my module name ትብላ እዚኣ ማለት እዩ። እሺ፣ ኣብዚ ከዓ def function ኣጠቃቅማ ማለት እዩ። Import ኢልና import name platform ኢለ ማለት እዩ። Enter ኢለ እሞ def function ክጥቀም ማለት እዩ። x variable is equals to def function at function what? Platform. እሺ፣ x, sorry, print x። እሺ፣ ከዚ ትመፅእ ኣውትፑተይ ንሪኦ ማለት እዩ። እሺ፣ ንፅበዮ እሞ ማለት ነው። ከዚ ተመፅእ ኣውትፑት እዚ Koch operating system release candidates OS release line ማም እዩ ዝመፅእ ማለት እዩ። ዊንዶው ፕሮሰሰር ማም ዝብል ይመፅእ ማለት እዩ ኣውትፑትና። እሺ፣ እዚ ማለት ናይ መጀመርያ hello ሙላር፣ ካብኡ ዊንዶው፣ ካብኡ ፕሮሰሰር ዊንዶው 32 ክላይንት ሪሊዝ ምናምን ምናምን ዝብል ይመፅእ። እዚ እንታይ እዩ? ኣውትፑትና ማለት እዩ። ኣውትፑትና ይኾን ማለት እዩ። ስለዚ ቤተሰብ ላይክ እና ሰብስክራይብ ብምግባር ኣይትረስዑ። ሓሳብ ተልዩኩም ኣብ ኮሜንት ሕቶኹም ምቕማጥ ትኽእሉ ኢኹም። ስለዚ።